ፈንቅል ኤሪ ሚዲያ سلام تخاطلتي مدبات فنقل إير ميديا كمي تحضرو نلوم سنبت 14 تحساس بلكو بقدام يتحست مدبات قريبا لكو نمكتالكم بخبري عدم سناي نعرف سنبت سناي مكتال كبرات تخاطلتي بتي قدام ينري أقداس زعبامس نفلم كور برزدنتي سياسة فوركي أب سعود عرب كايدوز قني عوت نايس رحمة تحزازيمو تمال أماسيو نابهاقرو كم تتملسة منقصاوين مراقبيتات ناي إيرتران ناي سعود عربن زينان تبتاباتن حيزن الناوتا يركبالوا كور برزدنتي سياسة فوركي كدمي نابهاقرو مغنعو أب جدة أب زركبو زتفلالي ودباتن تحت غرط الناي تهاجر تزواويرو كم تتعزبه أب موداتا مسبع المز ودبات سعود عربن كمون مزتفلالي سلطان نايت هاجر أجد سركبات أكيد نيرو كور بريزيدنتي سياسة فوركي بعل مز ودبات سعود عرب ودبات أمهناتن تحت غرتي كام من تافن حليفو فلتات المويان عام سبن اتزولو تكنولوجي عام السجار أبرتي عم شرحون ملقطاتن تاوعيتاتن أقربي ركبالو كور بريزيدنت إذا أبجد زكايدو نايس رحمة بتاع أو ودبات نايت هاجرن تحت غرتن تزواويرو معزابن أموداتا نسبع المز ودبات نايت هاجر كم زعينة ركبات مكيادو ملغتاتو انتاي مقانو أزينو تريو بترقاقام اوانات كم زتقلت سعود عرب نودب عسب ناي ايرترا كتلمعو مس منقس ايرترا سممع وديا اتتريفو زركب زلو كوبانياتات ناي سعود عرب ناب ايرتران ناب ودب عسبن بمتاو سرحتن مجمار درايو كور بريزيدنتي سياسة فوركي اتزحلفو ملغتات بقندو سعود عرب تحت غرتي كومون ودبات كامهنات حليفة نعقم سب بمويان فلتتن أم محلاف أبرتي عكد سعتيو ملغتات حليفو إزخا أو دب عسبنا إيرترا تحت غرتن مهنات ودباتن ترايزي كونس نتا بإيرترا زركب زلو أو ودبات دسرح عقم سب بفلتتن تومكرون نمعبايون كتسعر كم زلوايو ملغتاتو بنتر حليفو زركب زلو نايكور بريزيدنتي سياسة فوركي ناي سعود عرب ناي سرح ملتاح عوتن أقداسن ينيرو أبز تفلالي مدات قطباوي وتهدراوي كالوت سممعات كتيميو ناب هاقر غنيعو زركب زلو مراخبيتات ناي سعود عرب يتبتبو كم زلوا أب مونغ إيرتران سعود عربن تاريخ هاوزقونه سممعات كم زتختمن إيرتران سعود عربن نتسطا وحسنت زواكرنا أفريكا بفلايكا ممايات كيح بحري زملكت أقداسي وتهدراو كيدان أب حتر تقوانات كختما مخاننون أبز حبريتن أبنن يقلت اللوا نزي أمونغ إيرتران سعود عربن زي كاد زلو كان زعينة ركبات قبت ان سودانن كتنبورو مخاننون بتوسع أبز حبريتاتات يقلت اللوا كور بريزيدنتي سياسة فوركي سعود عرب أبز تنحلو نير 4 معلتات نايس رحم بتاح مسورا سعرات نايت هاجر مزت فلالي وتهدراون تاون أزلسي مسبع المز ودبات نايت هاجرن كالوت عبيت كوبانياتات نايت هاجر أب إيرترا متاو نزلو عدلات وفري نخذ كملون زتفلالي ركبات أكايدو نيرو مجشا كور بريزيدنتي سياسة فوركي عوتن أقداسن نيرو تمالا ماسيغا كور بريزيدنتي سياسة فوركي بسلام نابتا سلماويت هاجرو تمليش يركبالو أب حجر توانات أب إيرترانان ودب عسبن زرأيو معبالتات كهلويم إزغا نعنان إيرتراوانن نهاجرنا إيرترا أقداسي كويني زركب شعبية بوغم بلتقنا زقبر زلو چاو قدي كجبره أبعي يغزو هذه بيو نمسر حزر كبزلو إيرترانا أمراي دبلوماسي تجاو تزلا أقداسي جرنتران أكاليلكا زرأي كونن كور بريزيدنتي سياسة فوركي أبحث سرت واناتون نابكال أقداسي تهاجر نايس رحمة بتحن مقشان ككايديو كبرى تغطاتلتي نابتي كالاي نوري أقداس زعبامس نسجر إيرترا أبالنتا كاب إيغاد مولو مبولو مسحابان مسرازان نيغاد حادة كابتي أنكت كيتوه زركب زلو قدايو زتفلاليو زيغاتات ناي مبراق أفريكا تسألوتي بوليتيكنياتات غازيتنياتات إيرترا زوسودوتو وسانتات أبغزيون ساعتون حيالن أقداسن قنع وسانتات مخانو زتفلالي مغلطيتات النازرقحو يركبلو إلهام إسماعيل زتبهالت حانت كابتوم تصلوت زخون الصومالوين أما حبراوي مراقبيتات
ብፍላይካ ኣብ ገጻት ትዊተር ናይ ኬክ ምስልታት ብምዝርጋሕ ኤርትራ ካብ ኢጋድ ምውፃእ እዛ ኬክ ብሓንሳብ ንቑረሳ ኤርትራ ኢጋድ ሓንሳብ እናሓዋርን ከም ዝሞተ ኣረጋጊፃ ወይ ከዓ ደፊና ቀቢራቶ ኣባልነታ ምስሓባ ካልኦት ኣባል ሃገራት ኣብ ምብራቕ ኣፍሪካን ኣብ ኢጋድን ዝርከባ ኣሰር ኤርትራ ንኽስዕባ ኤርትራ ወሳንን ቆራፅን ስጉምታት ወሲዳ ብምባለ ከምዚ ኣብ ምስሊ ንከታተሎን ንዕዘቦን ዘለና ከምዚ ዓይነት ናይ ኬክ ምስሊ ብምድላው ኤርትራ ካብ ኢጋድ ምውፃእ ኣዝዩ ዘሐጉስ ውሳነታት ስለ ዝኾነ እዛ ኬክ ምሳይ ኮይኑ ዝቆርሳ ሰብ እንተሎ ብምባል ከምዚ ዓይነት ሓበሬታ ለጢፋ ትርከብ ዘላ ሶማላውያን ኣብ ዝተፈላለዩ እዋናት ነቲ ኣንጻር ኤርትራን መንግስቲ ኤርትራን ዝግበር ዝተፈላለዩ ፀለመን ሓሶታትን ፕሮፓጋንዳን ኣብ ማሕበራዊ መራኸቢታት ልክዕ ከማና ኤርትራውያን ብምዃን ተሰሊፎም መኸተና ካየድዮም ዝርከቡ ዘለው በዚ ኣጋጣሚ ንሶማላውያን ኣሕዋት ምስ ህዝብን መንግስትን ኤርትራ ንዘለዎም ፍቕሪ ኣንጻር ህዝብን መንግስትን ኤርትራ ንዝመፅእ ተፃብኦታት ኣብ ምምካት ንዘርእይዎ ዘለው ልዑል ግደንተራን ብስም ህዝብን መንግስትን ኤርትራ ከነመስግኖም ደሊ ኤርትራ ኣባልነታ ካብ ኢጋድ ምስሓባ ንብዙሓት ሃገራት ናይ ዞባ ጫው ፈጢሩ ይርከባሎ ሱዳን ድሮ ኣባልነታ ካብ ኢጋድ ንምስሓብ ሙሉእ ብምሉእ ምድላዋታት ጻፊፋ ትርከብ ከም ዘላን እቲ ናይ መወዳእታ ተሪፍዋ ዝርከብ ዘሎ ስጉምትን ውሳነን ከምዚ ናይ ኤርትራ መግለፂታት ብምዝርጋሕ ካብ ኢጋድ ኣባልነታ ሙሉእ ብምሉእ ከም ዝሰሓበት ክተፍልጥ ጥራዩ ካልኦት ሃገራትን ኣሰር ኤርትራ ከም ዝስዕባ ንምርዶ ዘይሸግር ኣይኮነን ኣብ ሓደ እዋን እዚ ሕጂ ናይ ኢጋድ ኣቦ ወንበር ዘሎ ኢትዮጵያዊ ወርቅነህ ገበዩ ኣብ ሓደ ኣጋጣሚ ተረኺቡ ዝሃቦ ሕፅር ዝበለ መደረ ግንካ መዋረድን መስሓቅን እናባኽን ከብሎ ብከምዚኦም ዓይነት መራሕቲ ኢጋድ ክምራሕ ካብ ፍልጠትን ኣተሓሳስባን ነፃ ሓቂኡ ክለምስን ክመውትን The national level road length is increased from 37,000 2002-3 to 100,000 2011-12. Road density increased from 33.65 km per thousand in 2002-3 to 90.9 km per thousand in 2011-12. As a result, the average ኩብራት ተኸታተልቲ እዚ ኩነታት ከምዚ ክንከታተሎን ክንዕዘቦን ዝፀናሕናዩ ቁፅርታት ብግቡእ ከነበብ ዘይክእል ሰብ ንኢጋድ ክመርሕ ማለት ካብዚ ዝዓቢ ውርደት የለን ንሱ ስለ ዝኾነ ኢጋድ እቲ ቤት ፅሕፈቶን ባንዴራ ናይዘን ሃገራት ካብ ምኽባብ ሓሊፉ ኣብ ባይታ ዝኾነ ይኹን ምንቅስቓስን ስራሕን ኣካይዱ ዘይፈልጥ ኢጋድ ካብ ዝምስረት ብፍላይ ከዓ ድሕሪ ኤርትራ ኣብ 2007 ንኢጋድ ምግዳፋ እቲ ዘሎ ኩነታት ኣዝዩ መስሓቅን ኣዝዩ መገረምኒ ነይሩ ኢጋድ ዋላ ሓንቲ ውንጥኹን ስራሕ ሰሪሕ ዝፈልጥ ኣይኮነን ብኣንጻሩ ነተን ኣባላት ኢጋድ ዝኾነ ሃገራት ምስ ምዕራባውያን ሃገራት መሳርሒ ብምዃኑ ኣብ ልዕሊኦም በደላትን ግፍዕታትን ክፍፅም ፀኒሑ ኤርትራ ሃገርና ኢጋድ ክዕረ ብተረጋጋሚ እዋን መግለፂታትን ፃውዒታትን ኣቕሪባ ሰማዕ ግን ክትረክብ ኣይከኣለትን ብተረጋጋሚ እዋን ፃውዒታት ኣቕሪብካ ክሕደስ ክቕየር ፃዊዒት ዘቕረብካሉ ለማስውድብ ካብቲ ዘለዎ ኣይትስእነ እንተዳኢሉ ኣብ መወዳእታ ሓመድ ኣፍሲስካ ቀቢርካዮ ጥራይኻ ትኸይድ ኤርትራኻ ልክዕ ከምኡ እያ ጌራ ኢጋድ ሓንሳብ እናሓዋሩን ዝመተን ዝለመሰን ውድብ እዩ ውድብ ሕቡራት ሃገራት ብምኽንያት መበል ስምምዕ ኣልጀርስ 25 ዓመት ኣብ መንጎ ኤርትራን ኢትዮጵያን መግለፂታት ምስ ኣውፅአ ዝተፈላለዩ ሃገራት ነቲ ጉዳይ ዝምልከት መግለፂታት የውፅእ ኣለዋ ስምምዕ ኣልጀርስ ኣብ ባይታ ይተግበር ኢትዮጵያ ላላዊ ዶባትን ሓድነትን ናይ ኤርትራ ተኽበር ኤርትራ ብተመሳሳሊ ኢትዮጵያ ኣብ ልዕሊ ህዝብን መንግስትን ኤርትራ ወደብን ኣፍ ደገ ባሕርን እናበለት ተካይዱ ዘላ ሓደገኛ ምንቅስቃስ ብኣግኡ ደው ክተብሎ ኣለዋ ዝብል መልእኽታት ይሓልፍ ኣሎ ኢጋድን ሕብረት ኣፍሪካን እቶም ቀዳሞት ቅድሚ ውድብ ሕቡራት ሃገራት ከምዚ መግለፂታት ከውፅኡ ዝግብኦም ለማሳት ውድባት እዮም ነይሮም ክሳብ ሕጂ ግን መግለፂታት ኣየውጡ ንምንታይ መሳርሒ ብልፅግናን ዕሸል መራሒ ኢትዮጵያ ኣብይ ኣሕመድ ስለ ዝኾኑ ሻዕብያ እዚ ነገር ኣቐዲሙ ይፈልጦ ነይሩ ግን ስቕታ መሪፁ ነቲ ኩነታት ክዕዘቦ ፀኒሑ ኢጋድን ሕብረት ኣፍሪካን ክሳብ ክንደይ ከም ዝሞቱን ከም ዝለመሱን ካብዛ ጉዳይ እዚኣ ተረድኡ ኣብ ታንዛንያ ኣብዚ ዝሓለፈ ወርሕ ፕረዚደንታዊ ምርጫ ተኻይዱ ነይሩ ሲኤንኤን ዜናታት ስለ ዝፀብፀቡ ኣብ ታንዛንያ ዝነበረ ምርጫ ሕማቕ ስለ ዝበሉ ሕብረት ኣፍሪካ ብጎይተታቱ ብምዕራባዊ ዓለም በተን ገንዘብ ዝምውልዎ ዜናታት ዝሰርሕ መግለፂታት ከውፅእ ተገዲዱ ኣብ ታንዛንያ ዝተገብረ ፕረዚደንታዊ ምርጫ ኣይንቕበሎን ኢና ዝብል መግለፂታት ከውፅእ ተዓዚምናዮ ካብታ ፅሑፍ ምፅሓፍ ሓሊፉ ግን
ንታንዛኒያውያን ዋላ ሓንቲ ክገብሮም ከም ዘይክእል ጽቡቕ ጌሩ ይፈልጥ እዩ ስለዚ ኢጋድ እዚ ንሃገራት ናይ ምብራቕ ኣፍሪካ ከገልግል ዝተሰርሐ ውድብ ለማስን ምዉትን ካብ ምዃን ሓሊፉ ዝገብሮን ዝሰርሖን ነገር ብሕጂ እውን የብሉ ብፍላይ ኣንጻር ህዝብን መንግስትን ኤርትራ ዘለዎ ኣድልዎ ርኢና ኢና ሕብረት ኣፍሪካ ኣብ ልዕሊ ኤርትራን መንግስቲ ኤርትራን ዘለዎ ኣድልዎ ተኸታቲልና ኢና እቲ ዘሐጉሰካ ነገር ግን እዞም ክልተ ለማሳት ውድባት ኣለና ካብ ምባል ሓሊፎም ዝኾነ ይኹን ጽልዋታት ስለ ዘይብሎም ካብ ሕብረት ኣፍሪካ ይኹን ኢጋድ ኣባልነትካ ስሒብካ ትኾርዕ ዳ እምበር ትፈርሓሉን ትጠራጠረሉን ኩነታት ኣብዚ ሕጂ እዋን ኣብ ባይታ የለን ኤርትራና ካብ ኢጋድ ምስሓባ ተወሲዱ ዝርከብ ዘሎ ውሳነታት ከዓ ብዝተፈላለዩ ዜጋታት ናይ ምብራቕ ኣፍሪካ ንኤርትራ ናዳና ወሓዛ እዩ ዝርከብ ዘሎ መንግስቲ ኤርትራ ኣብ ኣገዳሲ ግዜን እዋንን ነዚ ዝለመሰ ዝመሽመሸ ዝኣረገ ቆርበት ውድብ ኢጋድ ሙሉእ ብምሉእ ኣባልነቱ ምስሓቡ ቆራፅ ውሳነታት እዩ ክቡራት ተኸታተልቲ ፈንቅል ኤሪ ሜድያ ንሎማ ኣዳልየ ዝነበርኩ ክልተ ዜናን ሓበሬታን እዚ ክትከታተልዎ ጽናሕኩም እዩ ዝመስል ነይሩ ኣብ ናይ ምሸት ብካልእ መደባት ክሳብ እንራኸብ ሰላም ወሰናይ ኣብ ዘለኹሞ ብሩኽ ሰንበት ብሩኽ መዓልቲ ደቂ ርኤም ፈንቅል ኤሪ ሜድያ